መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኣብ ካናዳ ከተማ ካልጋሪ ንዝርከቡ ነበርቲ ጥራሕ ዘይኮነ፣ ኣብ መላእ ዓለም ንዘለዉ ኤርትራውያን ዘሰንበደ ገበን ምስ ተፈጸመ፣ ካብ ልቡ ዘይሓዘነ የለን። ወዲ 37 ዓመት ከም ዝኾነ ዝተነግረሉ ሓደ ኤርትራዊ ንኽልተ ደቁ ብምቕታሉ ብቐዳማይ ደረጃ ቅትለት ተኸሲሱ ናብ ቤት ፍርዲ ቀሪቡ። ቤት ፍርዲ ስም ክሱስን እቶም ግዳያትን ብማዕከናት ዜና ከይግለጽ ስለ ዝሓተተ፣ መንነት ግዳያትን ስም ክሱስን ክግለጽ ከም ዘይከኣለ ይሕበር። ፈጻሚ ገበን ንኽልተ ደቁ ብጭካነ ድሕሪ ምቕታሉ፣ ዝሓለፈ ሓሙስ ሰዓት 10 ናይ ንግሆ ባዕሉ ናብ ፖሊስ ብምድዋል ኣበይ ቦታ ከም ዘሎ ሓበሬታ ሂቡ። ኣባላት ፖሊስ ተቐላጢፎም ናብቲ ዝተሓበሮም ቦታ ምስ በጽሑ፣ ሓንቲ ደው ዝበለት መኪና ረኣዩ። ናይቶም ቆልዑ ሬሳታት ቅድሚ ምትንካፎምን ምርኣዮምን ከኣ ነቲ ፈጻሚ ገበን ኣብ ትሕቲ ቀይዲ ኣእተውዎ። ፖሊስ ድሒሩ ኣብ ዘካየዶ መርመራ፣ እቶም ቆልዑ ካብ ረቡዕ ናብ ሓሙስ ኣብ ዘውግሐ ለይቲ እዮም ተቐቲሎም ኢሉ። ሓላፊ ምክልኻል ዘቤታዊ ገበናት ሰርጀንት ማርክ ረይን ንማዕከናት ዜና ኣብ ዝሃቦ መግለጺ፣ ስድራ እዞም ግዳያት ካብ ቅድሚ 6 ዓመታት ሕጋውያን ሰብ ሓዳር ኮይኖም ክነብሩ ድሕሪ ምጽናሕ፣ ቅድሚ ሓደ ዓመት እዮም ብወግዒ ፍትሕ ፈጺሞም ኢሉ። ሰብ ሓዳር ኣብ ዝነበሩሉ ስኒት ይውሕዶም ስለ ዝነበረ፣ ፖሊስ ኣርባዕተ ግዜ ናብ መንበሪ ገዝኦም ተጸዊዑ ከም ዝነበረ፣ እንተኾነ እቲ ዘየሰማምዖም ክሳብ ናብ ምክሳስ ዝበጽሕ ከም ዘይነበረ ሰርጀንት ማርክ ረይን ኣብሪሁ። ፈጻሚ ገበን ነቶም ክልተ ደቁ ብረቡዕ፣ ማለት ድሮ ምቕታሎም፣ ከባቢ ሰዓት 5 ናይ ምሸት ካብ ኣዲኦም ከዛውሮም ኢሉ እዩ ወሲድዎም። ካብቲ ክመልሶም ዝግብኦ ሰዓታት ምስ ደንጎየ ግን እታ ወላዲት ንፖሊስ ሓቢራ። ፖሊስ ንፈጻሚ ገበን ደጋጊሙ እኳ እንተደወለሉ ክምልስ ከም ዘይከኣለ ማርክ ረይን ገሊጹ። ወዲ 37 ዓመት ፈጻሚ ገበን ንሎሚ ሰኑይ እውን ናብ ቤት ፍርዲ ክቐርብ ከም ዝኾነ ሓበሬታ ፖሊስ ኣሎ። ፖሊስ እታ ከተማ ብዓርቢ ኣብ ዝሃቦ ጋዜጣዊ መግለጺ፣ እቲ ገበን ኣዝዩ ዘይሕሰብን ኣሰንባድን እዩ ኢሉ። ቀጺሉ፣ ከምዚ ዝዓይነቱ ፍጻመታት ኣብቶም ስድራ ቤትን ሕብረተሰብን ጥራይ ዘይኮነ፣ ኣብቶም ኣብቲ ቦታ ዝተረኽቡን ነዚ ፍጻመ ዝመርመሩን ፖሊስን ከይተረፈ ዓሚቝን ነባርን ኣሉታዊ ጽልዋ ኣለዎ ኢሉ። በቲ ዘጋጠመ ሓደጋ መሪር ሓዘን ዝተሰምዖም ነበርቲ ናይቲ ከባቢ ሓዘኖም ንምግላጽ ተኣኻኺቦም ነይሮም። ብፍላይ ማሕበረሰብ ኤርትራውያን ነበርቲ ካልጋሪ ኣብ ሰሜናዊ ምዕራብ እታ ከተማ ኣብ ዝርከብ እታ ስድራ ቤት ትመላለሰሉ ዝነበረት ቤተ ክርስቲያን ብምትእኽኻብ ሓዘኖም ክገልጹ እንከለዉ፣ ንወላዲት እቶም ግዳያት ሞራላዊ ደገፍ ገይሮምላ። ከምዚ ዝዓይነቱ ጨካን ገበን ኣብ ሕብረተሰብ ኤርትራ ልሙድ ኣይኮነን። በዚ ምኽንያት ከኣ ብዙሓት ነዚ ዜና ዝሰምዑ ስንባደ ፈጢሩሎም ይርከብ። ካብቶም እናበዝሑ ክመጹ ዝጸንሑ ገበናት፣ ገለ ደቂ ተባዕትዮ ኣብ ልዕሊ ኣፍቀርቶም ወይ ሰብ ሓዳሮም ዝፍጽምዎ ቅትለት ከም ኣብነት ምጥቃስ ይከኣል። ወላዲ ናይ ገዛእ ርእሱ ፍረ ንዝኾኑ፣ ዝኾነ ነገር ንዘይፈልጡ ህጻናት ደቁ ክቐትል ግን ፈጺሙ ጨካንን ኣመና ዘይተለምደን ገበን እዩ። ቅድሚ ገለ ኣዋርሕ ኣብ ጀርመን ዝተፈጸመ፣ ካብ ቅትለት ሓሊፉ ኣካላት መዋቲት ቆራሪጹ ኣብ ዝተፈላለየ ቦታታት ፋሕ ኣቢሉ ብምድርባይ ተኸሲሱ ዘሎ ጥርጡር በዓል ቤት መዋቲት ኤርትራዊ ኮይኑ፣ ነዚ ገበን ክፍጽም ምስ ሓሰበ፣ ንውላዱ ኣብ ኣፍደገ ሓደ ቤተ ክርስቲያን እዩ ኣጸጊዕዎ። ጉዳዩ ምስ በዓልቲ ቤቱ ጥራሕ ስለ ዝነበረ፣ ንውላዱ ኣይተንከፎን። እኳ ደኣ ኣብ ውሑስ ቦታ ክኾነሉ እዩ ንቤተ ክርስቲያን ከም ምርጫ ወሲድዎ። ጠንቂ ናይዚ ሕጂ ኣብ ካናዳ ተፈጺሙ ዘሎ ገበን ብልክዕ እንታይ ከም ዝኾነ ኣይተፈልጠን። ምናልባት ኣብ ዝቕጽሉ ናይ ቤት ፍርዲ መስርሓት ግን ክግለጽ ይኽእል ይኸውን ኢልና ንግምት። እዚ ኣብ ከተማ ካልጋሪ ዘጋጠመ ልቢ ዝሰብር ፍጻመ ንመላእ ሕብረተሰብ ኤርትራውያን ኣብ መላእ ዓለም ዘሰንበደን ዓሚቕ በሰላ ዝሓደገን እዩ። እዚ ፍጻመ እዚ ኣብ ውሽጢ ስድራ ቤታት ክህሉ ዝኽእል ስነ ኣእምሮኣዊ ጸቕጥታትን ዘይምስምማዓትን ናብ ክንድዚ ዝኣክል ዘስካሕክሕ ገበን ከይበጽሕ ንኹላትና ዓቢ ናይ ንቕሓት ደወል ክኾነና ይግባእ። ኣብ ስደት ዝነብር ሕብረተሰብና ብሰንኪ ዝተፈላለዩ ናይ ናብራን ስድራ ቤታዊ ጸገማትን ዘጋጠሙ ስነ ኣእምሮኣዊ ብድሆታት፣ ማለት ሜንታል ሄልዝ ኢሹስ፣ ከይሓፈረ ሞያዊ ሓገዛት ክረክብ ምትብባዕ የድሊ። ኣብ ከባቢና ዝርከቡ ስድራ ቤታት ጸገም ከጋጥሞም እንከሎ፣ ካብ ርሑቕ ኮንካ ምዕዛብ ጥራይ ዘይኮነስ፣ ብመንገዲ ሽማግለታት ይኹኑ ሞያውያን ኣቐዲምካ ንምሽምጋልን ንሓደጋታት ንምክልኻልን ምጽዓር ኣዝዩ ወሳኒ እዩ። ፖሊስ ብተደጋጋሚ ናብ ሓደ ቤት ዝጽዋዕ እንተኾይኑ፣ እቲ ጸገም ካብ ዓቕሚ እታ ስድራ ወጻኢ ምዃኑ ተገንዚብና፣ ማሕበረሰባዊ ትካላትን ኣብያተ እምነታትን ዝያዳ ቆላሕታ ክህባሉ ይግባእ። ኣብ መንጎ ወለዲ ዝፍጠር ግጭታት ንህይወትን ስነ ኣእምሮን ህጻናት ኣብ ሓደጋ ከየውድቕ፣ ቆልዑ ኩሉ ግዜ ውሑስ ሃዋሁ ክህልዎም ቀዳምነት ክወሃቦ ይግባእ። ኣብ መወዳእታ፣ ነፍሲ ወከፍና ኣብ ከባቢና ንዘለዉ ስድራ ቤታት ብምቕራብን ብምሕታትን፣ ከምዚ ዝዓይነቱ ዘሕዝን ታሪኽ ዳግማይ ንኸይድገም ናይ ነፍሲ ወከፍና ሓላፍነት ምዃኑ ክንርዳእ ይግባእ። ፈጣሪ ንነፍሳት እቶም ህጻናት የዕርፍ፣ ንወላዲትን ንመላእ ስድራ ቤትን ድማ ጽንዓት ይሃብ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣብቲ ትራምፕ ዝኣወጆ ንዝተዓግታ መራኽብ ንምውጻእ ኣብ ዝግበር ዓይነት ወተሃደራዊ ወፍሪ፣ ማለት ፕሮጀክት ሓርነት ንምድጋፍ፣ ሰራዊት ኣሜሪካ ልዕሊ 15,000 ወተሃደራትን 100 ነፈርትን ከም ዘዋፍር ማእከላይ እዚ ገሊጹ። እቲ እዚ ብሰንበት ኣብ ዘውጽኦ መግለጺ፣ ሓይልታት ማእከላይ እዚ ኣሜሪካ ብመጻብቦ ሕርሙዝ ዝግበር ጉዕዞ ንግዳዊ መራኽብ ውሑስ ንምግባርን ነጻነቱ ንምምላስን ካብ ግንቦት 4 2026 ንፕሮጀክት ሓርነት ምድጋፍ ክጅምሩ እዮም ይብል። እዚ ደገፍ 15,000 ኣባላት፣ ሚሳይላት ዝዓጠቓ መራኽብን ልዕሊ 100 ነፈርትን ዘጠቓልል እዩ። ሰራዊት ኢራን ብወገኑ፣ ናይ ኣሜሪካ ሰራዊት ናብ ሕርሙዝ ዝኣቱ እንተኾይኑ መጥቃዕቲ ክንፍጽም ኢና ክብል የጠንቅቕ። ናይ ኢራን ማእከላዊ እዚ፣ ዝኾነ ናይ ወጻኢ ሓይሊ፣ ብፍላይ ከኣ ናይታ ጻሕታሪት ነገር ዝኾነት ኣሜሪካ፣ ናብ ወሽመጥ ሕርሙዝ ክቐርቡ ወይ ክኣትዉ እንተፈቲኖም መጥቃዕቲ ከም ዝፍጽም ኣፍሊጡ ኣሎ። ሜጀር ጀነራል ዓሊ ዓብዱላሂ፣ ኢራን መጻብቦ ሕርሙዝ ኣብ ትሕቲ ቁጽጽራ ጌራቶ ስለ ዘላ፣ ዝኾነ በቲ መስመር ክሓልፍ ዝደሊ ኣካል ምስ ኢራን ብምርድዳእ ወይ ብምዝርራብ ጥራሕ ክፍጽሞ ከም ዝግባእ ኣነጺሩ። እዚ ከምዚ ኢሉ እንከሎ፣ ዝሓለፈ ወርሒ ኣብ ኢድ ሰራዊት ኣሜሪካ ኣትያ ዝነበረት ናይ ኢራን መርከብ ናብ ሰብ ንብረት ትምለሰሉ መገዲ ይሳለጥ ኣሎ። ድሮ ኣብታ መርከብ ዝነበሩ 22 ሰራሕተኛታት ካብ ኣሜሪካ ናብ ፓኪስታን ተረኪቦም ኣለዉ። ፓኪስታን ብወገና ነቶም ኢራናውያን ሰራሕተኛታት መርከብ ናብ ሃገሮም ከተፋንዎም ምዃና ትሕብር ኣላ። ሰራዊት ኣሜሪካ ኣብ ዝሓለፈ ወርሒ እዮም ነታ መርከብ ፈለማ ንኽፍሊ ሞተርኣ ብምህራም ኣብ ትሕቲ ቁጽጽሮም ኣውዒሎማ ነይሮም። ኣሜሪካ በዚ ፕሮጀክት ሓርነት ኢላ ዝሰመየቶ ሓድሽ ስርሒት ተመሊሳ ናብ ካልእ ሓድሽ ዙር ኲናት ከይትኣቱ ናይ ብዙሓት ሻቕሎት ኮይኑ ኣሎ። ዶናልድ ትራምፕ ወግሐ ጸብሐ ብማሕበራዊ መራኸቢታቱ ኣቢሉ ብዙሕ ይጽሕፍን ይብልን ስለ ዝኾነ፣ ኣንፈት መስርሕ ሰላምን ኲናትን ናብ ሓደ ምዕራፍ ከይበጽሑ ክጠዋወዩን ኣንፈቶም ክስሕቱን ይገብሮም ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ 4 ግንቦት 2026 ዘዳለናልኩም ትሕዝቶ መደብ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።